እንታይ ክብለኩም እደሊ፣ እዛ ጣዕሚ ዜማ እዚኣ ክሳብዛ ንሪኣ ዝጸናሕና ከመይ ትመስለኩም ንዓኹም? ማለት ብቕዕቲ ድያ ከም ደርፊ? ሓደ ሃያሲ እንታይ ክብል ሰሚዐዮ፣ ሞር ብዛዕባ እዛ ደርፊ እዚኣ ጸቒጠ ክዛረበላ ዝገበረኒ፣ ኣብዚ ክንርድኦ ዘለና እዞም ሃየስቲ እዚኦም ኩሉ ግዜ ኣብ ዘስተውዓልኩሉ ክነቕፉ ጥራሕ ደይኮኑ ዝረኣዩ፣ ሞራል ክትንክፉ እዮም። ዋና ንሱ ይኮን። እዛ ደርፊ እዚኣ ዝኾነ ዓይነት ፈጠራውነት የብላን ክብል እዝነይ ድዩ ወላ እንታይ ሰሚዐዮ። እዛ ቪድዮ እዚኣ ንመልከታ። ኣብዛ ዓመት እዚ ሲ ክልተ ናይ ትግርኛ ኣልበም ተዘርጊሐን ኣለዋ። የግዳስ ክሳብ ሕጂ ገለ ሰባት ኣብ ቲክቶክ ስዕስዑላ ኢና ርኢና ዘለና እምበር ካብኡ ዝሓልፍ እዛ ቪድዮ እዚኣ ከምዚ ንሪኣ ዝጸናሕና እያ። ወላ ሓንቲ ፈጠራውነት ወይ ጽባቐ ነገር፣ ኩርናዕ ጽባቐ የብላን ገለ ክብል ኢና ሰሚዕናዮ። ሙሉእ ብሙሉእ ካብታ ምንባር እትብል ናይ ክቡር ስነ ጥበባዊ ነፍስሄር ኣብርሃም ኣፈወርቂ ካብኣ ዝተመንዘዐት እያ። እዚ ገጣማይ እዚ ካብኣ ወሲዱ ነቲ ከምዚ ዝነበረ ብከምዚ ቀይርዎ ዝብል እዛ ድምፂ፣ እዛ ቪድዮ እዚኣ ስምዑዋ። ኣብነት ኣብርሃም ሸውዓተ ግዜ ወዲቕካ ሸሞንተ ግዜ ተስእ ምሽ ይብል። ኣኽሊሉ ኸኣ ነዚኣ ከመይ ገይሩ ከም ዝወስዳ ሓሲቡ ሓሲቡ ኢነዋ በቃ ደሓን እቲ ሸውዓተ ግዜ ሸሞንተ ግዜ ዝብል እሞ ይውፃእ ገለ ኢሉ በዚ ድዩ በቲ ወዲቕካ ተስእ እሞ ንልመድ ይቐይርዋ።